ناي كليا إرترا ناي كليا بليز تقالي شام يوم درب جدا كتب لكم مساكن قالوا فيهم كليا ناي كليا إرترا ناي كليا بليز تقالي شام يوم درب جدا كتب لكم مساكن قالوا فيهم أوكي ما خنا عجزت سرعة عجزتي هذا discrimination هذا يلا هذا discrimination this is not right ماما ما مستوي تزول اسمه توني بابا أكل أوعى اللي يولنا سبي زوت تزول أكلت ولا سب فلا اليوم يمدت ولا هذا يرفع تاريخ التعديلات نازلة برد demonstration كنقبل ويكن تصارف ويمعته we try to get in from that whole بتشوفنا عاتيو so we go which is good for us انت كيزنا وين تبقوا بوليسيات أوعنا بوليسيات كله تمايتهم بس حلقهم كي ترفت تزراريبهم أبزاق زي أسوري هنا توقف معين خلينا كيز نمبر هونا لاين كيز نمبر سادني نامتنا سادني أنا حجي تسرع خشت أقيلك لا تحققسك financial moral I promise you guys I promise you شوفكم أزيانيركم زي تحفكم كوبرا سمعتنا زغسمعو صنعكم دمصي تقمط أسياتل زغنو إرتراويان كوينو نأخيبا منستر فتحي ويزرو فوزي حاشم كساتفو مزيوم مستغلقلو زسمعو وزنبورو دمصيو نزيادة مبرهي آتو صقاي برخ اطلالنايو منستر فتحي ويزرو فوزي حاشم أب سياتل دالاس واشنطن دي سي أخيباتا تاكايدا نيرا أب سلستيو أميتات زتفلالي فصاميتات تمزغيبلو نلومي بزعباتي ناي سياتلن واشنطن دي سي زتخايده خنقربينا سناي مكتتال زي دمص راديو إيرناي يا تصقاي برهي حتى تملس فقدنيا سلازخونكا بشم سمعت راديو إيرناي مسكنكا يعني ليك المحجونا براديو إيرنا تراخيبنا نيرنا أتو تصقاي برهي بوزح من اللي لايزد ليك كاي مسلنن هو عادي طبقنا نفالتين الريبل أبسيات المنستر فتحي فوزي حاشم مزي خلا كابتوم ونابت أخيبا خطأتو فتينكم تخلكلكم بوليس أويعكم تحريقون كسخن مسرتينا دبالكم مسيلة نبت محورا ومرة خبيتات أمو بعفاشيو زيخم حدا فتسامي مجمريا ناتاتكم كمين يرمان قررنا خمي حيسكم واللهم فولو أبقى أخذ قلت الليخة هو بحاتيرو بحاندبت تقوداي دزي تقاقوه موداتا أوغست 18 قلتو مسلني منستر فوزي حاشم منستر اوف جاستس بالسياتل نا حزب أخيبا تقبر يا زبل معلتي وسينوم كم سمعنا هنا قطعم يكوينو سياتل زلنا أنا مسؤولات تحسس بعض اللهم سبعة مودة ساعتين حبرتها سمينايو درجة حاموسنا سمينايو نقدم زون أخيبا مالتي جي كم دليتي فتح كم إرتراوين متن زي كله أحسس بعض اللهم سبعة هنا قدايناك نحتى نخلينا زبل بديمقراطية من جدي نخلينا زبل حسابات مزيو نشت تليفون زربات زرارينا مالتي مو كنا خطونا كنا حتت بزبل منفسنا ببوزيتيف منفس بصبو منفس إنا كنا مالتي هو قد محجي خيتكم دايت فولتوس لم تابع جوازيحكم كتكودو داليهم حجي خيركم أي تفلتونيكم كبحلا يخيلنيو سبات تفلالي سبات خوديو قطعمي خودو بتفل سبات خودو المكتب كلهم خيليو جن بزوح نايسيحة التقمتي المحجي كيركم أي تفلتونيكم كبحل أي كأن يسلم تاي مسلكي تفلالي جزء تفلالي سبات كيدوم تخل كيلوم يوم زي دليوم سبات أتو زي دليوم سبات أتون يوم
ኮይኑ ግን እቲ ቃልሲ ቀጻሊ ምክንያቱም እቲ ዲሞክራሲያዊ ጉዳይ ስለ ዝኾነ ናይ መሰል ጉዳይ ስለ ዝኾነ ቀጻሊ ሕጂ ድማ ብዓብዩ ድማ ሕቶና ሕቶ ፍትሒ ስለ ዝኾነ ናይ ፍትሕ ሚኒስተር ዝዓክል ኣብ ዓድና ሲያትል ኣብዚ ንቅመጠሉ ዓዲ መጽዩናስ ንዝእድል ክንሓልፎ ግቡእ መሲሉ ኣይተረዓናን ፍትሕ እንዲና እንደሊ ካልኩ እንደልዩ ነገር ይብልናን ፍትሕ ስለ ዝኾነ ክንሓትት መሰልና ስለ ዝኾነ እዚ እድል ድማ ክሓልፈና ኣይደለናን ስለዚ እዚ እቲ ጉዳይ ኣበረታትዩና ናብሁን ከይድ ዘብቃዕና ማለት እዩ እንታይም ኢሎምኹም ስለምንታይ ፖሊስ ፀዊዕኩም ኣብኡ ከም ዝነገርኺ ኣነ ብፍላይ ኣነ ናለውና ሰባት ኣለው ኣብቲ ማሕበረኮም ከም ኤርትራዊ ማሕበረኮም ኣባሊና ከምተ ኣባል ካልኣይ ተቀማጡ ሲያትል ሳልሳይ ኤርትራዊ ዜጋታት ኢና ንሕና ስለዚ እቲ ጻውዒት ድማ ከም ዝረኣኽዮ ኣብ ተፈላለየ ሶሻል ሚድያ ለጢፎሞ ነይሮ ፐብሊክ ሴሚናሪዝ ህዝባዊ ሴሚናር ስለ ዝብል ንሕና ድማ ከም ህዝቢ መጠን ሕቶና ክንሓተት ንኽእልና ዝብል ኣቲና ማለት ተወሰኑ ሰባት ኣቲና መጀመርያ ካብቶም ቀዳሞ ዝኣተኹ ኣነ ሓደ ነይረ ካልኦት ድማ ኣትዮም ከለው እንታይ ተገይሩ እቲ ጉዳይ ካልኦት ሰባት ከኣቱ ክፍትኑ ከለኹ እቲ ማዕጾ ናይ እቲ ኮምፓውንድ ኣጭቀሞ ማለት እዩ እሱ ዳሕራይ የፈሊጠ ንሕና ውሽጢ ነርና ማለት እዩ ሕጂ እቶም ሴኪሪቲ ፕራይቬት ሴኪሪቲ ነይሮዎም ኣፍ ደገ ፈቲሾም እዮም ኣትዮምና ትሽና ኣቲና ኮፊልና ቦታና ሒዝና ማለት እዩ ኮይኑ ግን ናይቶም ፕሮግራም ዘዳሉ ሰባት ሓደ ሰምጽ እዩ ኩላሃትኩም ውጹ ካብዚ ቦታ ተፈትሽኩም እንደገና ከም ሓድሽ ክትዓትኩም ዝብል መግለጺ ምስሓበ ኩነታቱ ተዓዚብናዮ እቲ ናይ ቅንዕና ዘለዎ መልእክቲ ኣይነበረን ስለ ዘይነበረ ሓደ ተገሪሖም ዝወጹ ሰባት ነይሮም ኣነ ንተወሰኑ ሰባት ኮፊልና ጸኒሕና ማለት እዩ ኩሉ ሰብ ውጹ ተባሂሎም መጽዮም ፐርሰናሊ ሓይቶምና ኣይንወጽና ተፈቲሽና ይናኣቲና መፍታሽ ናይ መስለና እንደተፈትሹ ደልይኹም ድማ ንሕለለና ፈትሹና ኢልና ማለት ሴኩሪቲ ፕራይቬት ሴኩሪቲ ዝቆጸርዎ ሰብ ኣምጽኦም ምሱ ተዘራሪብና ማለት እዩ ፈትሽካ እንዲኻቲኻና ኢልናዮ እወ ፈትሽያትየውኩም ዘለኹ ኣነ ማይተረዳዕንን ኢሉና ማለት እዩ መጀመርያ ሓራይ ምሶም ተዘራሪቡ እንደገና መጽዩ ውጹና እዮም ዝብሉኻ ዘለኹም ነክርዳን ከዓለን ኢሉና ማለት እዩ ኣነ ከም ኣባል ማሕበረኩም ከም ዝኾንኩ ገሊጸሉ ስለዚ እዚ ወይ ግቡእ ምክንያት ሓቡና ክንወጽእ እንድር ኮይና ግቡእ ምክንያት ሓቡና ናይ ህዝቢ ኣኼባ ኢሎም ጽውዮም ስለ ዘለዉ ጉዳይ ናይ መጽና ዘለና ንወጻሉ ምክንያት ኣይተረዳዕናን ኢልናዮ ማለት እዩ ብዙሕ ምስቶም ሴኩሪቲ ብዙሕ ተዘራሪብና ዳርጋ 45 ደቂቃ ዝኸውን ተዘራሪብና ውሽጢ ማለት እዩ ካብኡ ክንወጽእ ተገዲድና ማለት ዝሃቡና ቶም ሴኩሪቲ ዝሃቡና እዚ ከም ዝበሉና ቶም ኣዳልዮም ዘለዉ ሰባት እዚ ናይ ህዝቢ ኣኼባ ኣይኮነን ናይ ፕራይቬት ሚቲንግ ኢሎምና ናይ ፕራይቬት ሚቲንግ ስለ ዝኾነ ብኡዱማ ጥራዩ ኢሎምና እጂ ናይ ሚኒስተር ጀስቲስ ናይ ፕራይቬት ሚቲንግ ኮይኑ መን ኣዳልይዎ ፕራይቬት ከብሎ ዝኽእል ኢልና ሓቲትና እቲዮም ናይ ሴኩሪቲ ዝነበሩ ሰባት ክገልጹና ኣይከኣሉን ምክንያቱም ንሕና ዝቆጸሩና ሰባት እዮም ከምኡ ኢሎምና ካብኡ ላዕሊ ክንሕብር ንኽእል ታም የብልናን ሰለም የብልናን ኣይተሓዙልና ኢሎምና ማለት እዩ ምእንቲ ሰላምን ክንብል ንሕና ድማ ብሓደ ወገን ክንወጽእ ተገዲድና መብዛሕቶም ድሕሪና ዝመጹ ሰባት ከማና ዝተኸልከሉ ኣፍ ደገ ተዓጺዎም ዲፌንስ ረኺብናዮም ኣብኡ ኸይና ሞገተና ቀጽልና ምስ ፕራይቬት ሚቲንግ ስለ ዝበሉና ምንም ክንገብር ኣይከኣልናን ስለዚ ይርዳእናዩ ግን ፕራይቬት ሚቲንግ ኢሎምና ማለት እዩ ንሕና እቲ ግዜ ካል ኣማራጭ ኣይነበረናን ንሕና እዚ ከም ገበን ኢና ንወስዶ ስለምንታይ ብሓደ ወገን ናይ ህዝቢ ኣኼባ ኢልካ ትጽውዕ እዚ ብሲቲ ታክስ ፔየር ተሰረተ ወይ ተመስረተ ኮሚኒቲ ብህዝቢ ገንዘብ ተዋጽኡ ተመስረተ ኮሚኒቲ ናይ ህዝቢ መቃሊ ጌርካ ክትጥቀመሉ ንፖለቲካ ሻርነት ክትጥቀመሉ ግቡእ መሲሉ ኣይተረኣየናን ካልኣይ እዚ ንጽባሕ ንጎሆ ንታሪክ መረዳእታ ክኸውን ፖሊስ ደዊልና ማለት 911 ደዊልና ፖሊስ መጽዩ ጉዳይና ክምዝገበና ደሊና ማለት ጉዳይና መዝግብና ተሓዝ ቶም ፖሊስ መጽዮም ታም ደሊኹም ኢሎምና ከምዚ ጸዊዮምና ዝጻዊ ተዘገይሩ ንሕና ድማ ሕቶና ክንሓተት መጽና በዘይንፈልጦ ምክንያት ግን ከልኪሎምና ኢልናዮም ቶም ፖሊስ ድማ ሶም ድማ ዳርጋ ሓደ 45 ደቂቃ ዝኸውን መስለኒ ንምጋም ብዙሕ ተኻቲኦም ምስኦም ኣብ መወዳእታ ንኦም ዝሓብዎ መልሲ ናይ ፕራይቬት ሚቲንግ ናይ ህዝቢ ኣኼባ ኣይኮነን ስለዚ ፕራይቬት ሚቲንግ ስለ ዝኾነ ብኡ ምክንያቱ ኢሎም ነጊሮሞም ሓሶት ምዃኑ ዝጽር እዩ ግን እቶም ፖሊስም ተረዲእዎም እዩ ጸብጻብ መዝጊቦም ጸብጻብ ኣቕሪቦም ኣለዉ ማለት ስለዚ ብኡ ምስ ወዳእና መወዳእታ ኣብዚ ግን ኣብ ደገ ኮንኩም ግን ዲሞንስትሬሽን ክትገብሩ ትኽእሉ ኢኹም ዝብል ሂቦምና ማለት ኣይኮነን ንሕና ዲሞንስትሬሽን ኣይመጻናን ንሕና ዝመጻና ኣብቲ ኣኼባ ንህዝቢ ኣኼባ ጸዊኦም ስለ ዘለዉ ናይ ሲያትል ከም ኤርትራ መጠን ሕቶና ክንሓተት መጽና ትንሓተሉ ምክንያት ድማ ኣብ ዓድና ከምዚ ዓይነት እድል የለን ክንሓተት ኣይፍቀደልናን እዩ ስለዚ ይፈቀደልና ኣብዚ እድልና ክንጥቀመሉ ኢልና
ብዙሕ ሕቶታት ኣለና ህዝብና ተሰደደሉ ምክንያት ኣሎ ነዚ እድል ስለዝሰዓነ ስለዚ ክናሓቶ ዝግባአና ሕቶታት ክናሓተትና መፂና እምበር ንዲሞንስትሬሽን ኣይመፃናን ኢልና እሱ ጉዳይና ምስቶም ፖሊስ ወድኣና ኣይ ዘጽናሕና ጉዳይ የለን እንኳ ጉዳይና ተረዲእኹምና እምበር ለና በብገዛና ክንከይድና ኢልና ኩልና ዘለና ብሰላም መፂና ብሰላም ተመሊስና ማለት እዩ ክንደይ ትኾኑ ነርኩም ቁጽርኩም አቶ ጸጋይ ብናተይ ገምገም እቲ ግዜ ብሓጽር ግዜና ፀዊዕናዮ ዳርጋ within 2 hours ዘይትኸውን ያ ብቴሌፎን ደዋዊልና ፀዊዕና ግን ካብ ብናተይ ገምገም ዘይተጋገሆ ስጋብ 70 ዝኸውን ሰባት ነይሮም ማለት ሕጂ እንታይኩም ክስ መስሪትኩም እንታልኩም ይኹም ክትከሱ ማለት እዩ ክስ ዲኹም መስሪትኩም እሕና እዚ ክስ ክንመስርት ኣይበልናን ከም ሓሳብ ሰባት ተፈላለዩ ሓሳባት ይዛረቡ እንዲዮም ክስ ኣይመስረትናን ክስ ድማ ክመስርት ኣይበልናን ግን መሰልና ኤክሰርሳይዝ ንገብረሉ ቀሲልና ክንዘትየሉ ኢና እቲ ቀንዲ ግን እንታይ ነጥቢ እንታይ እዩ ኣብዚ ክራኣይ ዘለዎ እቲ ኮሚኒቲ ናይ ህዝቢ ናይ ህዝቢ ሲያትል ናይ ኤርትራውያን እዩ እታ ሚኒስተር ድማ ናይ ኤርትራ ሚኒስተር ኮይና ናይ ኤርትራ ሕቶ ክትቀበል ግድን እዩ እዚኦም ሰባት ንህዝቢ ህዝቢ ኣኼባ ኢሎም ፀዊዖም ፈላለዮም ማለት ህዝቢ ኤርትራ ኣብ ውሽጢ ኣብ ደገ ዝፈላለዩና መን ምዃኖም መነፀሪ ነይሩ ማለት ብዓብዩ መን እዮም ኣትዮም ንመን እዮም ከልኪሎም እዚ ህዝቢ ሲያትል ባዕሉ ተዓዝይዎም ኣሎ መን እዮም ከምኡ ዝገብሩ ዘሎ ሰባት ተዓዝይዎም ኣሎ ስለዚ ሕቶና ክንሓቶ ዝግባአና እሱ ናይ ግድን ናይ ዲሞክራሲ መሰልና ስለዝኾነ ካልኣይ ብዓብዩ ክነመሓላልፎ እንደሊ መልእክቲ እንታይ እዩ ፍርሕ ካብ መጠን ላዕሊ ብፍርሕ ስለዘሎ ፍርሕ ክንተጥ ሕቶና ብግቡእ ክንሓትት ከምዚ ዓዲ ዝብልዎ ዲሞክራሲ ዳይስ ኢን ዳርክነስ እንዲዮም ዝብልዎ ኣብ ጸልማት እዩ መግዛዕቲ ገበን ዝነብር ዲሞክራሲ ኣብ ብርሃን እዩ ስለዚ እቲ ሕቶና ድሕር ሓቲትና ክንበረዳዳ ንኽእል ፍርሕ ክንጠጥ ክእል እዩ ኣብ መንጎና ዘሎ ጋግ ድማ ክፍታሕ ክእል እዩ ኣብ መወዳእታ ዜርናስ ንሓንቲ ኤርትራ ንሓስብ እንድር ኮይና ብሕጊ ክንመሓደር እንደሊ እንድር ኮይና ብፍትሕ ካብ ኩልና ክሰር እንደሊ ኮይና ሕቶ ከፍርሐና ኣይግባእን ነይሩ ስለዚ በሰላማዊ መንገዲና ፈቀደልና ስለዚ ተፈቀደልና ድማ ሓይሊ ብጎነፅ እንገብር ኣይደለና ናብ ገዛና ተመሊስና ማለት እዩ እቲ ቃልሲ ግን ክቅፅል እዩ ዝቀፀሉ ተፈላለዩ መድረካት ክህልው እዩ ከመይ ገይሩ ዝቅፅል ብምንታይ መንገዲ ዝቅፅል ኣብ ሰዓቱ ክንሪኦ ኢና ገሊኦም ካብቶም ናይ ሕጊ ደገፍቲ ነዚ ከምዚ ኣብ ዳላስ ዝተገበረ ኣብ ውሽጢ ኣቲኻ ምሕታት ብስነ ስርዓት ዘለዎ መገዲ ነቲ ዲሞክራሲያዊ መሰልካ ምጥቃም ዝቃወሙ ኣለዉ ካብቶም ተቃወምቲ ከዓ ንዕኡ ዝቃወሙ ኣለዉ ብዳስ ናይ ሕጊ ደፍታይ ዝኸይድ ኣለና ድብሉ ኣለዉ እሞ እንታይ ርኢተኻ ተጸጋይ ኣነ ናይ ኣብ ዳላስ ሰብ ኩልሻ ዝተገፈ ሕብረተሰብ ብተፈላለየ መንገዲ ክቃለስ መሰሉ እዩ ዝበለፀ ኣማራጭ ኩልሻ ዝበለፀ ስልጡን መንገዲ ዲሞክራሲያዊ መንገዲ እዩ ዲሞክራሲያዊ መንገዲ ግን ባዕሉ ድማ ኣዓና ኣለዎ ማለት እዩ ገበናት እንዳበዝሑ ካብ መጠን ላዕሊ ምስከዱ ወዲ ሰብ ናቱ መንገዲ ኣቀላልሳ ክቅይስ መሰሉ እዩ ንምሳሌ ኣብ ዓድና 50 ስሳታት ብዲሞክራሲያዊ መንገድ ዘይጎነፃዊ መንገድ ህዝቢ ኤርትራ ተቃሊሱ እዩ ብጽሑፋት ድዩ ብድምጽ ብሬድዮ ድዩ ከስም ፈቲኑ እዩ ግን ምቅታልን ገበንን ስለዝበዝሖ ብረታዊ ቃልሲ ጀሚሩ ፍትሓዊ ኣይኮነን ዝብሉ ሰባት ክህሉ ይኽእሉ እዮም ፍትሓዊ መንገዲ ግን ስለዚ ኣብ ዳላስ ዝገበርዎ እዚኦም ሕዋት ሜቢ ካልእ ኣማራጭ ስለዝሰኣኑ ክኸውን ይኽእል እዩ ኣብ ናቶም ኮይኑ ክዛረባ ይኽእል ግን ከም ቀዳማይ ኣማራፂ እንታይ እዩ ናይ ህዝቢ ኣኼባ ክንፀውሓ እቲ ህዝቢ ዕድል ክትበለካ እቲኦም እንዚ ዘይድግፍና ዝብሉ ዘለዉ አይ ቲንክ ቀሲሎም ወይ ድማ ርግኢሎም እቲ ጉዳይ ሓስበሉ ጽቡቕ እዩ ኩልሻ እንታይ እዩ ዲሞክራሲያዊ ቃልሲ ኩልሻ ለውጢ ዋላይ ትጸበይ እምበር ካብቲ ስርዓት ወድለምፂ ይመጽኢልካ ዋላይ ትጸበይ ተቀንዲ ግን እቲ ህዝቢ ክፈልጥ ኣለዎ ብፍልጠት እዩ ቅድም ዲሞክራሲ ዳይስ ኢን ዳርክነስ ዝበልኩ ብኡ ምክንያት እዩ ምክንያቱም ፍልጠት እዩ ኣድላይ ህዝቢ እንድነቂሑ እንድፈሊጡ ግቡእ መፈሊጡ ሕቶታቱን ሓቲቱ ኩልሻ መወዳት ኣለዎ ስለዚ ናይ ኣገባብ ቃልሲ ተፈላለየ መንገዲ ስለዘሎ እዚ ጌጋዩ እዚ ኩኑ ክትብላይ ትኽእል ኢኻ ያኔለ ተጸጋይ ኣነ ወዲ ኤሳያ ነራ መብርሂ ደለ ነይሮሞ ካልእ ተደቢልካ ንወዲና ብሽም ስማዕት ሬድዮ ረና ሰላም የምስግነካ እሺ ታንኪዩ ሃረጉ ያኔለ ገንዘብካ ጸጋይ እዚ ድምጽ ራዲዮ ኤረና ክቡራ ሰማዕትና እታ ዋሽንግተን ዲሲ ብሚኒስተር ፍትሒ ወይዘሮ ፎዚያ ሓሽም ክካየድ ዝተፀውዐ ህዝባዊ ኣኼባ ዝምልከት ድማ ዶክተር ጽጋቡስ መላሽ ብዝርዝር ክሕብረና ዓዲመ ኣለኹ ዶክተር ጽጋቡስ መላሽ ነፍሱ ብምልላይ ይጅምር ያኔለይ ሓረጉ ሬድዮ ኤረና ነዚ ዕድል ዝሃብኩም ሽመይ ጽጋቡስ መላሽ ይበሃል ፕሮፌሽናሊ አም ባዮጂአይ ሳይንቲስት ኣብ ጂኦሎጂን ኢንቫይሮንመንታል ሳይንስ ምህር ተቐምጠሉ ሜሪላንድ ሕብራት መንግስታት ኣሜሪካ ክፍለ ግዛት ሜሪላንድ ነበር ኣብ መንቅስቃስ ወይ ካብ ዚ አክቲቪዝም ካብ 2011 ብንጡፍ ኣብ ቃለ ወፅያ ቃለ ፀኒሐ ኣብ ዝተፈላለዩ ከም ዓርባ ሓርነት ኦፍ ኮርስ ጋብ ሕጅላ ኣብ ኢዋይሲ ነይረ ድሕሪها ኣብ ዋሽንግተን ዲሲ ከባቢያን ኣብ ዝተፈላለዩ ንጥፈታት እናጥፍ ነይረ ሕጂ
جهازنا يأكل بايتو مسلط كله واشنطن إيريا كابتوم نواحد نبرنا حدا خوينا سرحنا إلى حجون سرح له أب واشنطن دي سي كبابيان حرر دكتور تقابو يا قني اللي مزمنا يدو أفريقيا ريخ حكي أيكونكن مسؤوم ركب نيرني جن مسؤوم أيكونكن كابتوم بولكي سكولاشيب رخيبهم كاب اسمرا ناب هولان كاب هولان ناب زيد مسفو حادي نوح دي خاجر كابزو أمريكا أب أمريكا وكاب كل تشح جميلة أب أمريكا لهم لو مزر خبتنا نسخة حدا خابتهم أخيبا ناي بقدف تتصوعي أخيبا أبو ديسي بمنستر فوزي حاشم كات مديبو زنبرو كأتو كابز تبقسون زتخل كولونيها أقدمون سمعتنا خنقرم زلنا أدلاوي مسكرم ويبسايت أتو ألم قويتهم مجمريانا وسكبرك أنيو بتليفون نارا الزراري بيم يعني إمباسي إرترا سلاما وحطو خنقرب تقاومنا بسلاما ومقدي ريتانا هنقلت تقم كم زي اللي تحبيرنا إلي يخبرك أنيو بأنصارو حجيجن تخلكيلكم سميعمو كميني رسكتو خناتات نقرنا أتو ألمون دويلة حتيتين يري بدمسو مراقاقات سخبرنا أكواتا دلوخو فعادنيا يكونن بصحفكم كم يدول دلو حرايلو مني ولا بتما مرأتهم كلمي معالتنايتي محبركم مرأتا مسكوتكون كنساتف زخون يخون تقاومهم زي اللي تحبيرنا يلومون تاي سيلة فترة دايم كالكيلومهم أوه حاكو ينسو عالم قويتهم أب ويب سايتو قليسو نيرو كلميوخ أب واشنطن أب دالاس بسياتلن بفلايك دالاس دليت فتحي آتيوم سلاماو زخونه مقدي حتوتات حاتيتوم ولا ملقب ملسد أي تهابلو منستر فوزيان بل حاتيتوم تصبو نهزب إرترا زتنكف حتوتات حاتيتوم ما أي ملسوتن واشنطن دي سي متسيا مستبعلتكا نحناول تقريبنا ناقشت حواتنا بتعمي تداليوم حتوتات فولو أب كاب دالاس نبلا مقصلتاناتو شعوب صبو ملس سلدي حابت كن حتىنا دلينا ولا حنت دربش منفسونا نبلنا كن حت تو محواتنا وشت آتيوم مساز ساتف ويا من نساز نبرو تأخيبات أزاتو يأتو يوم جن حتو بجبو حتوتات بزح زي متحزبي إترازم كت حتو سلدي حتو نأتو بدلينا كلاتنا كلنا ناقل دالو جن كاب ساعات كل تجمعنا عبد خبابي خنكيت تفتينو مالتي بزحات حوات قدمينا أو بزحهم تاي تحسب نبرة وكبيرنا انتخينا من البعض حايل لخم سلسلة دخل ببخل توي ببحا سلسلة بقوينا نأتو ناهن آتو خيرنا أبتي أفتك نسبة أحكو بفلاينا هاي سجابنا بيدي هازينا عخاز ملكت هايكونن قليل دانيال محاري وكما بزعتكم يطران بمتعابيتي تفلتوا بالسوشيال ميديا and مسيبة خلت يوم سنة دفلتوا نفلي نسانا بيدي ها قليل من مادتي كلمي خالوتو مستملسون أقات مومني أما قد رخيبة مليسو منا قليلو مني بزحات أحواتنا حاتن كمو دحر I don't know social media انتفتاتيكم تخونو term officers police ناي واشنطن دي سي ناي دي سي أيتأتونهم بلوهم اللو أيتأتونهم لومنا انتين هنا إطراوياننا public إطراويان هزباو أخيباي تسوي دلو احنا مثلا لنا هنا أتوي علينا يوم نونا هنا أيتأتوهم تبعينا زيهم بفلاي زيهم صوت كي أتو لهم أبو أبدا أفتق خوينهم كاليوم هم يوم حجي تأتو يدخلونهم من تايلنا يوم زي private property تبعينا مالتي private property كونن نحز بإقراء property نخلاتنا خاز ملكتيو الكلان community center يزبهالي ليان تا بوليس بفلاي أنا مالتي هم نحنا نسوم event هكايدو لو أبت event private يميلو منا نحنا كبوليس كاب واشنطن كاب دي سي district of Columbia بوليسنا تمدينا متينا إلى منا مالتي حجي بزحات حوات بخموكا كدمي تمليسهم دحريون تمليسهم بزح كن أعطي كألنا مالت دكتور صقابو مبرهز دليا انتاي تحاتيت زي فلت كتحاتو سلوز دلوخم يخم كتأتو دليهم تحاتيتو زي فلت بفلاي أبدالاس حواتنا صبو حتوتاتي محاتيتهم قن انتاي نيرو 3-4 حتوتات سقاب حموش تحتوتات حادة سبحات تمو نخلو أد بس بيساتو يتحلف نيرا حجي نعقو بنصور ملسي ببحادة غيرنا نحتتا حدا سب حدا حتوي فلتحتو يحتتا كتملس نحتتا تبهيلي ناخينا مالتي من لاس دخ نركبينا نو ملسخ نركبنا نخيل نخونينا جن نهزبي إطراقن أبو أبتناتهم أخيبا
ኣብቲ ንሶም ዘዳልዎ ኣኼባ ኣቲና ብሰላማዊ መገዲ ሕቶታት ከም ዝሓተትና ፍለጥ እሞ ኣብኡ ከዓ እቲ ህዝቢ ከዓ ትሕተ ዘሎ ሕቶሲ ንህዝቢ ኤርትራ ዝምልከት ሕቶ ከም ዝኾነ of course ኤዲት ገይሮም ወይ ከዓ እንታሽም ተዘይወፅዮ እሞ እዚ ሕቶታት ብከምኡ ኢና እምበር መልሲ ዕጉም መልሲ ክንረክቡን ኣነ ብዙሕ ፅፍሬት ኣይነበረን ሚኒስተር ፎዚያ ዘይመለሰቶ ክትመልሶ ስለዘይደለየት እያ ወይ እቲ ናይ ዳላስ እኹል ተመክሮ እዩ ነይሩ ኣብኡ ኸይድካ ዋላ ኣይትመልሶ ደጊምካ ነቲ ሕቶ ምሕታቱ ካብኡ ዝርከብ ፖለቲካዊ ረብሓ እንታይ እዩ ፖለቲካዊ ረብሓ ኣለዎ ድዩ የብሉን ብዙሕ እንዳሽም የብለኒ ግን እስኪ ብንጹር ንሕተታ ሕጂ ፎሎ ኣፕ ሕቶታት ነይሩ እንጂ ንኣብነት ንሕና ንዓና ቀርቡና እዞም ተኣሲሮም ዘለውሲ ንዓና ቀርቡና ምሳና መጋደልትና ገሌላ መሊሳቶ ማለት እዚኣ ኤግዛክትሊ 2001 ኣብ ዋሽንግተን ዲሲ ኣብ ፌስቲቫል ንየማነ ገብረኣብ ማንኪ ሓቲትና ተሓቲቱ ከም ኣይንስዋ እንታይ ዝበኣሰ ዘሎስ እንታይ ኣብ መንጎ ኢሳያስን እዞም ሚኒስተራትን እንታይ ፍልል እንታይ ዝበኣሶም ዘሎ ገለ ምስተባለ እዚ እዋናዊ ዘይምርዳእ ኣሕዋትናዮም ንዓና ቀርቡና መለስዩ ገሌላ ኤግዛክት ተይን ዓይነት መልሲ ከዓ መሊሳ ማለት እዩ ሕጂ እዚ ንህዝቢ ኤርትራ ኣሕዋትናዮም እንዳተባሃለ ብዙሕ ሰብ ሓሊ ብከምኡ ከዓ ደጋጊምና ክንሓታ ደሊና ማለት መልሲ ከምዘይትረኽቡ እናፈለጥኩም ስቲ ምሕታት እንታይ ትመኽሰቡ ንመጀመርታ ግዜ ኣብ ሓለፍቲ ናይቲ ስርዓት መፅኦም ኣብ ደገ ልዝብ ዝኾነ ኣትሊስት ዋላ መልሲ ኣይትመልሶሲ ምፍታን ሓደ ወይ ከዓ ሕተት ከማን ምፍቃዳ ሓደ ነገር እንድዩ ግን እቲ ኮንደኾን ዝሓሙሽተ ሕቶታት ብሓንሳብ ተሓቲታ ስለዝኾነ ድያ ዘይመለሰቶ ደና ክንፈልጥ ከዓ ንሕና ደሊና ክንሓትት ማለት እዩ ካልእ ግን ከም ኣገባብ ቃልሲ እዚ ሕቶ እዚ ደገፍትን ተቃወምትን ፈጢሩ እዩ ካብ ክልቲኡ ጉጅለ ካብቶም ጥሩፋት ናይ ህግደፍ ኣይተቐበልዎን ነዚ ብዳላስ ዝተረኣየ ገለ ተቃወምቲ እውን ኣብ ዳስ ናይ ህግደፍ ኬትካ ምሕታቱን ኣይተቐበልዎን እስኻ እንታይ ርኢቶ ካብዚ ታዩ ኣነ ብዙሕ ካብቲ ስርዓት መልሲ ክንምለስ መልሲ ክንፅበእ ኣይንፅበን ኢና ኖርማሊ ግን እንታይ ምበል እዛ ሰብ እዚኣ ኣቕሪባ መሊሳቶላ ንመጀመርታ ግዜ ዋላቶም ኣብ ደለይቲ ክትሒ ዘለዉ ኤርትራውያን እዮም ኣትሊስት ኢትዮጵያውያን ነኹም ወይነኹም ኣይበለትና ሶ ንሱ እቲ ሓደ ማለት እዩ እምበር ሓፈሻዊ ከም ተቃላሳይ ብዙሕ መልሲ ካብኦም ክፅበስ ኣይፅበን ኣብቲ ናቶም ምኻድከ እንታይ ረብሕኡ ሕጂ ንኣብነት ኣብ ሜይ ኣብቲ ግንቦት ዝገበርናዮ ናይ መዓልትና ስነ ዲሞንስትሬሽን ኣብቲ ኤምባሲ ኸይድና ኣብቲ ኤምባሲ ከይድ ከለና መልሲ ክንረክብ ኢልና ይኮንና ከይድና ንዓለም ግን እቲ ዲሞንስትሬሽን እቲ ህዝቢ ቁጣ ናይቲ ህዝቢ ንምርኣዩ ማለት ግን ኣብኡ እንታይ ተረኣዩ ሓደ ካብቲ ሽዑ ዝተረኣየ ንመጀመርታ ግዜ ቀረባ ፊት ንፊት ኣውዝነ ፊት ገለ ኣብ ሓደ ሜትሮ ዘይመልእሲ ደጋፊ ዝበሃልን ፈታሒ እደላይ ፍትሕን ፊት ንፊት ተጋድና ተራኺቦም ናብ ባእሲ ዝዕድም እቲ ስርዓት ዝደልዮ ነገር ኣይተገብረን ኣብዚ እውን ሓደ ካብ ዋላ ፈቲኖም ነይሮም ገሊኦም ግን መብዛሕትኡ ሰብ ግን ነቲ ሕቶታት ምሕታቶም ኢምፓክት የጣቕዕሎም ነይሮም ማለት ሕጂ እቲ እንታይ እዩ ውዒሉ ሓዲሩ ኤርትራውያን ነንሕድሕድና ምርኻብና ይተርፍ እዚ ስርዓት እዚ ሎምሎ ፅባሕ የለን ከም ኤርትራውያን ግን ሓቢርና ብዛዕባ ጉዳይ ሃገርና ግን ክንሓትት ወይ ኣብ ሓደ ኣኼባ ክንነብር ግን ሓደ ካብቲ ንቅድሚት ከሰጉሙና ዝኽእል ኢልና ኣነ ግምቶ ማለት እምበር ፖለቲካዊ ረብሓ ኣለዎ ድዩ የብሉ ሶሳይታል ረብሓ ግን ኣለዎ ዝብሎ እምነት ኣለ ሕብረተሰባዊ ዝኾነ ረብሓ ግን ክህልዎ ክእል ዋላ ፍልሊ እንዳሃለወካሲ ኣብ ሓደ ኣዳራሽ ኮንካ ብዛዕባ ፍልሊካ ክትዛረብ ምኽኣል ከማነ ሓደ ንቅድሚት ስጉም ነቲ ስርዓት ሕጂ ካብቲ ኢኩዌዥን ኣውፂና ማለት እዩ ነቲ ህዝቢ ኣብ ግምት እንተእቲና ከምቲ ኣብ ዳላስ ዝረኣናዮ ምስ ባህሪ ናይቲ ስርዓት ዘይከይድ ዝኾነ ፍሉይ ርእይቶ ዘይፃወር ስርዓት እዩ ፍሉይ ርእይቶ ክእንግድ እንድሕር ጀሚሩ ካብኡ ዝዓቢ ለውጢ የለን ከምኡ ክቕፅል ይኽእል እዩ ዝብል ተስፋ ስለ ዝነበረኩም ድዩ ሓቂ ዘረባ ኣነ ኣብቲ ናይ ዳላስ ናይ ሲያትል ሰሚዐ ነይረ ገለገለ ተቃለስቲ ከይኣትዉ ከም ተኸልከሉ ሰሚዐ ነይረ ኣብ ዳላስ ግን ንኩሉ ምእታው ምናልባት ዶ ነቲ ንሳ ብፍላይ ከም ሰብ ንሳሲ እትዎም ንምንታይ ትኸልእዎም ኢላያ እሞ እዚ ሓደ ስጉምቲ ንቕድሚት እዩ ኩሉ ግዜ ለውጢ ክመፀልካ ትደልዮ ቅልጡፍ ለውጢ ክመፀልና ንደሊ እንዲና እዚ ዓይነት ከዓ ለውጢ እቶም ከም ዘይ ኤርትራውያን ዝርዩና ዝነበሩ ደገፍቲና ወይ ሰፖ ነቲ ስርዓት ክህሉ ትስዕሩ ዘለዉ ኤርትራውያን እቶም ደለይቲ ሕወሓቶም ዝሓትዎ ሕቶ ናቶም ሕቶ ከም ዝኾነ ምርኣይ ኣነ
حدا تثبت نيرنا أنا سي خلونا إلا أي تطبقون for some جن قال حوات جن أي توناني بواشنطن دي سي ناي واشنطن دي سي باشمر is fully كاب ناي بعد دالاس قال دول حوات نيرم ولا demonstrate كنقبل حجي فقد موت أنا نيرنا demonstration نسخسين ناي فتح منستر تبعي كسي زي فتحوا نجندا تجبر بحد حاجة كم دلاء كم منستري فتح خمان الشيم كخد سوعسي قبوا أيقونن الكا demonstration مقبل كال نيرمكن أبدالاس جن نعوز حالفهم أو وش تأخيباتهم مبسحة حتوتات محتات مخالم من البعض قال لو تتغير بسرعة زبل أمنتون أهليرنا نيرنا مالتي السمتي demonstration تي سلام سلفي لم يدوم يوم حجيجن بتا زي لمروان زي تصاوروان نجار يخوم متيخمم مالتي هو حانت عباي نجار يعني أنا بحكي أنا ناي دالاس حقوي سناي بزح نجار مقدمت كم دخادة ولا نسا قدفوا محتتو دي هاجراويان تحت ملسسين هاجراويان زي تسمع قبلها الله كلاتكم معي إيرتراويان في اللي راح يدلكم إلى الذي حجانا بتاع نعاها ماني حانت قابتن معي كم تقاب حتى دليل نبركو نسهسي إزي تزاري نفولي زخونا تحساس بازلو خاد تصاور سرعة كم زي كونست تفلتخي في اللايتي مراحي زي كم زي تصاور تفلتخي لنفسي خسكور تساقع تبدي أبو خيت إسر ويتي باش ما يتبلا إلى خبلك حتى دليل نيرا بعنصارو هقدف معصوم كفيتهم نخلو دلاي فتحت يوم كم دلاي يخزارب انتزقرفومو كم تلومود عنكليل دخونا ملس انتزهبومو تدقاقامهم انتزقورس انتاي محقزنا زي فتح ممزع لو طعم ممزع أو حجي أبو أفتح إنكليل انتزي دقاقم نيرو كم تدلا تي بفلاي واشنطن دي سي كباب تلو بزح سب عبد فتحي زعم يرتراوي آتيو the same إنكليل انتخيدو داق مايك انتقابل نالبات دوزم سي أمسي نزا سب زي أسايدو مازلوس نتي حجي ترزو بزي حزالو قطعنا يتهزبي بحراكون كان مسرح دليتسي نعوخم كنو ديوم ويبزعبو أنصارو صرحو ديوم متيوم كا تتراتر مالتي جن بخلق تمالسي رخيبنا الله مالتي هذا تي نخياتو نسا أميناتو لوديا تي كونسلرز أمينو ملوديوم جن أبو نيرومم أبتا أفدقز أمتوهم سبات نيروم تقاومو واشنطن دي سي إريا صبقهم زفلتو نخياتو زخلوه حجي زي جن تي ناي دالاس زي حسبو زي تتعبيو نجاري مسيوهم زبل امنا تحديرنا مالتي دحرتا ناي تمالي اب واشنطن دي سي زقاطمنا ريغني لي دكتور صقابو اسخم ببول كديهم اتيهم بودبيهم حدا اتم زغل كلهم سبات كا بيرسونالي مالت نسب فلطو طرايديم ولا زتودبي من تاي يقبر صحف دي دلهم مللي كم زي ايربورت مراخت اتخل خاشم كا وصنح قال زولهم اشماتكم دي وصنحي وي بقص دفلطكا طرايد ملسكا خمي نيروسك نغرنا بقص دفلطكا حجنا امنت قال حوات اتيم نيرموش يهدوا انه تجميرهم مالتي وشتم ساعته اتوم نتتقاوموا يفلطوا يوم قال سبات صبغيرم فلطيوم تبهلوا ابدك تطويلهم نيرهم مالتي حجي يوم بمدب سب فلطيوم تبهلهم يوم تعميتهم ابو ناتنا كايدا جن تي ياكل يلو تبديش زلو حيلي جمروا مالتي ما ياكل بايتو ولا زي ما محبركم يتران فتحي ابو واشنطن دي سي اريا كباب زلو أبوز نطفو منسيات يوم أوكي دالاس كم دي تغيرلو نحنا خاب بترنوف زخونا حتوتات حادثة كاب كل حتون لعل خي حتته تن سبيسيفيك زخونا حتوتات نخنا حتت تباهلو تدالي آتي بود زي كونا بكم نبرت دي سي درايتي فتحي استأكب حيلي مالتي عبتنا يأكل كم تفضيو يأكل حجي نبوزح سبي زوافل زلو بولكسر سنبرا يخون أو الدب زلو يخون دلاي فتحي راح يخون دأمبر تودبه يخون زي تودبه أبتي يأكل يسير حاله مالت أبو أم سايد كم تازبالكو خي والكسبات يوم زي دانيال محارب في اللاي مبزحتهم دلي تفتحوا فلطوية اللاي أبزناي سوشيال ميديا كم تقاومي خوينو بزس عقار جلز نبرا سابيو إنه مبزحتنا خابت فتحي نقالز نبرنا خاب كلتشن عسرتن شمونتن سقاب زي كلتشن عسر سلستنسي مساحو مال لخون دابل السرح نبرا سابيو مالتي أتم قالوا كا أبتخ أصوات فلتو أبتخ أصوات ناي نوزاني تخ أصو ناي دقفت ناي تقاومتي بحالو قلا قانتا تاتالا أبو دفلت سبات نيرون مالتي أبتي قديم تقادا لاي تقالا سايز خنا ناي تقالو حارنت خنو قديمهم كاب حزباو جنباز تفاليو تقادلتي تقالست خاب زخبابي فلوطات يوم نعم كا زلا يلالي ومي مبزحتهم مالتي تم أبتا أفتق تطويلهم تاشم دبلو نبرو
ሕጂ ፍሉይ ንዛረበሉ ዘለናስ ሚኒስትር ፎዚያ እንታይ ትብል ወይ ደገፍቲ ሕጊ ደፍቲ ኣኪቦም እንታይ ይብሉ ዘይኮነስ እቲ ደላይ ፍትሒ ኣትዩ ዘቕርቦ ሕቶ ዝተፈልየ ስለ ዝኸውን እሞ ካብቲ ናይ ዳላስ ተመሳሳሊ ተመክሮ እንተሎ ኢና ኩሉ ሰብ ተጸቢዩ ነይሩ ኣናውንስ እውን ተገይሩ ስለ ዝኾነ ኤምባሲ ዌልካም ኢሉሎ ዝብል ሓበሬታ ብመስከረም ዌብሳይት እውን ተዘርጊሑ ስለ ዝነበረ ኢና ተጸቢና እሞ ካልእ እንታይ ኣሎ ዶክተር ጽጋቡ هو كابتي حدا في القصعات قال زخون ثاني حنا بتخبابي مستم بوليسون بزح تزارينا نحنا حنكاويان إرتراويانينا أمريكان سينا حتى حزبين أخان حتت قال لنا لمننا نتم دعاتوز نبرو حتى بزعبا حاجبكم حتتو بزعبا حدا سب زي كونسي بزعبا تهاجر زي مثل حتى تاتقن حتتو انت دليهم صحفات لنا نبوكم دابلنا او كنزاربهم جميلنا نيرنا مالتي نهب حواليتات نهبهم نيرنا جن فقادنياتات يكونوا نيرهم تشيدو خيدون سهم عصبات قال ندارو تصارفوا نيرهم قال نحنا قلنا تصرفوا قال احنا عطوا عيدلنا وان بجيبتهم بمسج بزعبا حاجركم بزعبا فتحي تزاربوا ناي فتح مينستر سلازقنت زعبا زلو ناي إرتراوي كونتات فتحي أبدأنا وشتن قالوا كونتات كن حتاتو ندابلنا حواليتات نهب نيرنا مالتي النساء قبل تلي حرقوا يعني لي الرأي دكتور ጽጋቡ ስመላሽ بشم سمعت ردي رنا يمسغنك هندبت نتاد تفترة አጋጣሚ خمي كم زنبرت نبرهن مركابي دو يلالك كبرتي هبلي بخال صفح مدام كنرخب تصفى قبر Thank you so much حرقو عيون لي جزء لذهبكم مني أبقى صالحة تصوي زقنا حواليتها هنا مسحات تصفى قبر كبرى سمعتنا أبال بايتو يأكل سمين أمريكا أتو قصة براخي أبزي منستر فوزيا حاشم زكارتو أخيبا ناي واشنطن دي سي كأتو عد الرخيب وسلز نبري بزرزر علي لنالو أبزي مصصوم كنو عربينا كساب شعو سلام كني سلام كلكم زخبركم تخطاتلتي ردي إرنا خمي تغنيو أقدم بلنا 5 تخطاتلنا يوم منستر فتحي وزير فوزي حاشم أب حبرات منقصات أمريكا مزيا أب سياتل دالاس واشنطن دي سي نا حزب أخيبا قاطة تصوعت بزيكا أب دالاس أب سياتلن واشنطن دي سي حتى تفتحي زخونو إرتراويان حتى نمنستر فتحي كي يقربو أبوتا أخيبا خياتو تخلكيلهم أبز حلفة حموس أبز غربنا يمدبكا دكتور ጽጋቡ ስመላሽ ካብ ዋሽንግተን ዲሲ አቶ ጸጋይ በርሄ ካብ ሲያትል እንታይ ከም ዘጋጠሞም ምስክርነቶም ኣስሚዑና ነይሮም እንትኾነ ካብ ብሱልጥረ ከም ዝበሃል ኣባል ባይቶ የኣክል ሰሜን ኣሜሪካን ኣባልታ ኣባይቶ ሰሜን ኣሜሪካ ዘጋጠመ ጸገማት ከተጻሪ ዝቆመት ኮሚቴን ዝኾነ ኣቶ ከሰተ በራኸ ግን ኣብታ ዋሽንግተን ዲሲ ዝተኻየደ ኣኼባ ሚኒስተር ፍትሒ ወይዘሮ ፎዚያ ሓሽም ክካፈል عد الرخيب نيرو انتاي كم زقات اما خعل لنايو سناي مكتتال ازي دمت راديو إيرانايو يغني اللي ياتو كسة براخي بزو حبز محبرة ميديا شمكاي سمعوني امو اسكما افالت انا قدم حراي يغني اللي حرقو كم زبالكيوش مي كسة براخي بحل مقاماتي اب ميرلاند حبال بايتو يأكل سمين امريكاي كاب ناي دي ام في اريا كابتم حدا وكلتي ناب بايتو يأكل سمين امريكاي كابتم تشعت أبلات حدا خمالدي كابتم امريكا ندلو تشعت أبلات زي كونس كابتم انا كتماتات وكلتي زلو كاب كلن كتماتات سلسلة زلو كابتم سلسلة حدا مالتي بلمدي نخلكم بدي سي وواشنطن دي سي نانبلوكم جن كاب ميريلاند يخابلك ناي دي ام بي ندات بلناتنا واشنطن دي سي كبابين نانبلو سلازي ناي دي سي ميرلاند and Virginia زتقادلي مالتيو بفلايكا at the southern part of Maryland and northern part
ናይ ቨርጂኒያ ዘሎ ማለት እዩ ሕጂ ንሓፃር ሓበሬታይና ተራኺብና ዘለና እስኻ ሓደ ካብቶም ኣብቲ ኣዳራሽ ናይ ፎዚያ ሓሽም ሚኒስተር ፍትሒ ፎዚያ ሓሽም ዝገበረቶ ኣብዲስ ኣኼባ ክትኣቱ ዕድል ረኺብካ እሞ በዓል ዶክተር ጽጋቡ ከዓ ተኸልኪሎም መጀመርያ ከመልካ ክትኣቱ ክኢልካ እሞ ንገረና እንታይ ሰሚዕካ ከዓ ዕልለና እዋ ፀገም ይብሉን ቀዳማይ ነገር ንመጀመርታ ግዜ ናብ ኣኼባ ናብ ከምዚ ዓይነት ኣኼባ ዝኸይድ ዘለኹ ቁሩብ ከዓኒ ብፍላይ ኣብ ኣሜሪካ ብነፃ ዓዲ ዝበሃል ሓደ እውን ዘገርምን ነገራት ርኤ ማለት እዩ ቅድሚ ኣብቲ ምእታው ደሎ ነገር ማለት እዩ ቀዳማይ ነገር መጀመርታ ኣትኩ ከለኹ ሓደ ሓውና ማለት እዩ ጠጠው ኣቢልኒ ካብቶም ኣብኡ ሴኪሪቲ ዝሰርሑ ዝነበሩ እንታይ ደኣ ብዛዕባ ካብ ቪድዮ ገለ ርኢና ነይርና ስለዚ ሕጂ ዝምሕና ምርባሽ ገለገለስ ኣይነፍቅድኒና ገለድኒ ቪድዮ ርኢኻ ትኸውን ኢኻ ግን ኣነ ኣብ ምርባሽ ናብ ገለንሲ የለኹን ምናልባት ኣይትፈልጠኒ ኢኻ ማለት ኢኹም ዓይነት ሰብ ኣይኮንኩ ኢለዮ ሕጂ ሕቶ ተድሊካ ድሓን ኣይ ቲንክ ክንሰማዕካ ክንፍትኒና ገለ ኢልኒ ፅቡቅ ገለ ኢለዮ ሕጂ ኣነ ከዓ ሞ ነገር ሰላም እዩ ኩሉ ማለት እዩ ለድሕሪኡ እንታይ ኢልኒ ኣብዚ ሰላማዊ ሰልፊ ተኻፊልካ ትፈልጥ ዶ ሶ ብዛዕባ ገዛ ኣሴሲ ኢንተርቪው ነይሩ ማለት እዩ ተኻፊልካ ትፈልጥ ዶ ድሓር ስኮ ይመለስክሉ እውን ኣብዛ ናይ ዕለት 24 ነርካ ምሻፍቲ ኤምባሲ ዝመፁ እዛ ናይ ሜይ 24 እቲ ናይ የኣክል ሰላማዊ ሰልፊ ተመስረተሉ ማለት እዩ እቲ ሰላማዊ ሰልፍን እቲ ሲምፖዚየምን ሕጂ ኣጋጣሚ ኣነ ኣብቲ ብስራሕ ምክንያት ክሳተፍ ኣይከኣልኩን ኣብቲ ሰላማዊ ሰልፊ ኣብቲ ሲምፖዚየም ሽዑት ሒዘ ግን ኣብ ኩሉ ኣኼባታት ተሳቲፈ ማለት እዩ ካብ ሰዓት 3 ሒዘ ማለት እዩ ቅድሚ ግን ናይ ንግሆ ብስራሕ ነይረ ክኸይድ ኣይከኣልኩን ኣብቲ ሰላማዊ ሰልፊ ሕጂ ንሱ እንታይ ኢልኒ ኣብ ሰላማዊ ሰልፊ ርኤካ ምሽ ሓቀይ ገለ ኢልኒ ምክንያቱስ ከም ዝተረዳእ ንኩሉ ሰብ ከምኡ እዮም ዳሓትዎ ነይሮም ማለት እዩ ሕጂ ኣነ ከዓ ኣብ ሰላማዊ ሰልፊ ነበርኩን ኣነ ስራሕ ነይረ ኢለ ብዛዕባ ካብ ቪድዮ ርኢና ኢልን ኣሎ ቅድሚ ሕጂ ከዓ ቪድዮ ውፅአ ነይረ ብዙሕ ሰብ ዝረኣዮ ማለት እዩ ኣርጋሚትን ገለን ሽሕ ሰባት ተባሓት ሸር ትገብርዎ ብዛዕባ ናይ ኤርትራ ናይ ኢትዮጵያን ውዕል ሓደ ገነት ናቱ ገለ ዝብል ንእሽተይ ስፒች ነገር ገይረ ነይረ ጅንዓይ ሜንሽን ዝገብር ደሎ ማለት እዩ ድሕሪኡ ግን ከምኡ ምስ በለኒ ተጋጊኻ ኣለኻ ማለት እዩ ሰው ምስ ካልእ ሰብ ኣዳ ነገር ከም ክትኮና ዝምበር ኣይነበርኩን ኣነ ሽዑ መዓልቲ ሳብታይ ዝበሓለ ነይሩ ኢለዮ ሕጂ መፅእ ዘለኹ ግን ሕቶ ሓቲ መፅእ ዘለኹ ከም ዝኾነ ኤርትራዊ ኢለዮ መርሓን ከምኡ ተኾንካ ድሓን ክንእትወካ ኢና ግን ኢልኒ ካብቲ ዘገረመኒ ሓደ ካምቻን ክራባታን ማለት ፎርማል ክዳን ኣይተኸዲነ ነይረ እዛ ካምቻኻ ፍትሓዮ ሞ ክንሪኦ ብውሽጢ እንታይ ማልያ ጌርካ ኣለኻ ኢልኒ ከምኡ ዓይነት ተታሉ ኣብ ትፅቢት ኣይነበረ እንታይ ዓይነት ሕቶ ዳ እዩ ኢለዮ ድሓር ኖ ብውሽጢ እምበረ ማልያ ጌርካ ናይ ኣክል ገለ ከይትኸውን ገለ ኢልኒ ኣይገበርኩን ኣጋጣሚ ነይረ ፈቲሕካ ምቻ ኣይከሪኦ ነይርኒ ማለት ይኸኣቱ ድሕሪኡ ሪዎ ኦኬ በል ሕቶ በል ድሓን ገለ ኢልኒ ምስኣትኹ ከዓኒ ክትብል ከለኻ ብምሉኦም ልክዕ ከም ቅቡል ነገር ገይሮሞ ብጣዕሚ ኣሕዋተይ ማለት እዮም ዘደንግፁ ተባህል ዝገበረኒ ዋላ ሓደ ንምንታይ ዝብል የለን ግን ኩሉ ሰብ ቴሌፎኑ ክረክብ ኣለዎ ከዓ ትፍራ ስለዚ ቴሌፎንካ ተረክብ ዘን ንሳቶም ከዓ ይህቡኻ እንታይ ዝበሃል ቴሌፎኑ ዘይረከበ ከዓ ቴሌፎን ሒዝካ በታው ኣይፍቀድ ሕጂ እዚ ምናልባት ማለት እንታይ ዝሕባእ ነገር ስለዘሎ እንታይ ክቃላሕ ስለዘይተደለየ ነገር እዩ ብጣዕሚ እንታይ በሃል ዝገብረካ ዘሰክፈካ ነገር እዩ ምክንያቱ ሲ ህዝባዊ ናይ ህዝቢ ሰሚናር ኢልካ ትፅውዕካ ዘለኻ ንምንታይ ኢኻ ቴሌፎን ዘይተፍቅድ ዓብ ሕቶ እዩ ግን ድሓር ከምዚ ዝነበርኑ እውን ኩሉ ኣኼባታት ኣውፅኹም እዮም ዝገብሮ ኢሎም ኤኒዌይ ቴሌፎን ናይ ግድን ከኣቱ ተደኣ ኮይኑ ቴሌፎን ክህቦም ነይርኒ ኩላቶም ከምኡ እዮም ዝገብሩ ነይሮም ብዘይ ቴሌፎን ኣይፍቀድ ነይሩ ንኻ ሕራይ ፀገም ይብሉን ኣነ እቶም ክሓቱ ዘይከኣሉ ሰባት ብፍላይ ከዓ ውሽጢ ኤርትራ ዘለዉ ተሓቲቶም ናይ ሞትን ናይ ማእሰርትን ነገር ዘጋጥሞም ንዕኦም ድምፂ ክኸውን ኢለ መፅእ ዘለኹ ስለዚ ክሓትት ስለዝደለኹ ከኣተየለ ማለት እዩ ቴሌፎን ሂበዮም ኣትየ ማለት እዩ ከኣቱ ከለኹ እውን እታ ቴሌፎን ሂበ እውን ካብኡ እውን ክምለሱ ሰባት ርአ ነይሩ ኦልሬዲ ቴሌፎኖም ረኪቦም ከኣቱ ከለዉ ዝመለስዎም ነይሮም ናይ ምናልባት ኣብኣ እውን ንዓይ ካልእ ዝሓትቱኒ ዘ ሴም ቲንግ እቲ ኣብ መጀመርታ ዝሓተተኒ ሰብ ከፊትካ ከምቻኻ ከተርእየና ኣለካ ገሌላትና ሓንቲ ኣብተን ኣዴታት ኣብኡ ዝነበራ ኣነ ከዓ ኦልሬዲ እንታይ ከም ዝሓተተን ፈሊጥ ኣለኹ እንታይ ከም ዝደለዩ ደን ንምንታይ ደኣ ምስ በልኳ ናይ ግድን እዚ ካምቻኻስ መልጎምካ ተፈትሒስ ክንሪኦ ኣለና ኢላ ምክንያቱ ኣብ ቅድሚ ሕጂ ሰብ ኣይረኣናካን ሓድሽ ገፂኻ ኮንካና ገሌላትና ማለት እዩ ኣነ ከዓ እንዳሰሓልኩ በቃ ሞ ሕጂ ስራሕና ጌርኩም ከተእትውና እምበር ምስ ክዳንና እውን ክንኣቱ ይፍቀደናኒ ገሌልያ ድሓር ካምቻ ከፊተን ዓውን ከሪያ ነይርኒ ደንኣትየ ማለት እዩ ብጣዕሚ ዘጉሄካ ነገር እዩ እቲ ነፃነት ህዝቢ ኣብ ውሽጢ ዓዲ ተኸዲኡ ጥራሕ ዘይኮነስ እቲ ብደገ ዘለውን ኣብ ናፅነት ዘለዎ ዓዲ ዝነብር እውን ብኣኼባ ክኸይድ ነፃነት የብሉን ማለት እዩ ዘርእየካ ኤኒዌይ እዚ ኮይኑ ውሽጢ ኣቲና ውሽጢ ኣቴ ቦታ ሒዘ ኮፍ ምስ በልኩ ከዓኒ ነዊሕ ሰዓታት ተፀቢና ሰዓትን ፈረቓን ገለ ዝኸውን ክሳብ ፎዚያ ሓሽም ትመፅእ ወይ
ፕሮግራም ክሳብ ጅምር ክሳብ ሚኒስትር ትምህርት ድሕሪኡ ኣሞንጎውን ጌና ውሽጢ እንዳኣተው ሰባት የደልዩ ነይሮም ማለት እዩ ብፍላይ መንእስያት ዘይፈልጡ መንእስያት ዘለው የውፅኦም ነይሮም ምንም ነገር እዚ ኩሉ ነገር ዝደሓለፍኩ ኣነ ሓሊፎ ኣትዮም ኮፍ ዝበሉ ሰባት ካብ ኮፍ ምበል እዮም ኣተስዮም ለውጥታት ብጣዕሚ ዘብሂካ ነገር እዩ ማለት እዩ ምንም ተጀመረ ነገር የለን ምንም ዋዕዋዕ ዝበለ የለን ምንም ዝኾነ ነገር የለን ጥራሕ ግን ምናልባት እዞም ሰባት እዚኣቶም ርኢናዮም ኣይንፈልጥን ኢና ናትና ይኮኑን ደገፍቲ ይኮኑን ተባሂሉ ሕጂ እቲ መፀዋዕታ ምናልባት ዝተገብረ ናይ ህግደት ደገፍቲ ጥራሕ ወይ ገለ ዝኸውን ሓደ ነገር ነይሩ ዋላ እውን ካልእ ሰብ እውን ክመፅእ ኣይንፍትንን ቲንክ እኩል ነይሩ ንሱ እውን ኤርትራዊ ኢልካ ከፊትካዮ ግን ምናልባት ሓደ ሰብ እንትደዕ ዋዕዋዕ ገይሩ ረቢሹ ገለ ነቲ ደንቢ ናይቲ ኣኼባ ተባህላ ይገብሮን ኢልካ ክትወፅኦ ትኽእል ትኸውን ምንም ኣኼባ ከይተጀመረ ሰብ ኮፍ ኢሉ ከሎ ግን የውፅኦም ነይሮም ሕጂ ምናልባት ኣብዳ መሕልፎ ንስኻ ኣባል يأكل أبت مريح الندر لها كميل كخات سجير كارس خد فلت أكاري خاسي دفلت أكاري خاسي إنكا ويولك أوي فيفر ونيري ويعركنات ويليلاد مثل نجر سكب أبرهلنا تبغى الله actually تقدمي تأتى مثلنا أنا فلت أنا سبعين برن أكفرتون مالتيو بر كوف مسبولكو مجمرتا زفلت أصب دلي مالتيو من إسي كامل مجمرتا من إسي دلي دارجا أزيو محدث من سياسة نيرو مالتي مالت ما كلا علمه بزح سب نيرو عبيت خاء بزحت نيرو مالتي حج وحدات زنبور من سياسة كاتهم كان جاب تارجت زنبورين كم دريم بالرخ مالتي نعيجن أي فلتون مالسي ناتي مرجتي انتايو يدقفتي كأمدي كلا من تات كلا السو تايس بال زجبرو أي مثلاً ده حركة يخلقون كم يجرو ده فيديو ناتكار إنا قال خبل نخلون سي تايلاي مالتي يخلق كله جنز حتى تاتزي دارجا نخلو سب زحت الزنبرة حتى جنريك حتى مخانو يتردين أنا أكل إلى قليل كم على ناخذ النصح مالدي أو مالسي درجة حجي من سياسي ناي أكل ملخ زم حلال لفس أزي بزح من سير مرقتي زكلت تي تسقعي نايتي حزبي قن نايتي حزبي زخونس من سي أزي بزحي حجي دا فيديو غير كاتل كاين حدا سبسي وغيرت خبلكاس بزح تقولات تعالو مخنياتو درجة بزح من سي سلاز قبره مالتي السن سلام عليكم في السفر كان حجي درجة زين حتى زين حتى زين وروش جنريك زخون حتى يعني لا مالتنا أتي دحرايجن أنا مسرع أخو بيني وبينه درجة زفلت أصب ولا حدا سبونا يرخب كل مالتي أيرخون حدا ترح قاعد تدخل سلام زبول كونيرو بدحري ينعون أو تأتي يرخبون كوف مسبول كشر وانتايله وال حتى حتيته من أربعة تي أو دلوا سبون حدا ون مالت بيجي قاعد ديتون كحزوم خيل كيردو يخلو وين نايت منجستون قالي عصابات كون يخلو جن ما بزحتو جن حتى زلوا إرتراوي أو نيرو كم دستوعر حجي تايلانه مو أنا ونبعلي ريليشنشيب كفتر خلا بله أبغوني كوف مزبالة سباي كوفيلنا لنا بحد جناي تلالنا تبغيرنا مو كمل لخا معسي خمسة خبزة حجنا وحجر كاري حتى وحنا خن لا لجنبيرنا مسؤول مالتي تذكر مني تسوي شمو كده أصور حجي كأكوا شمو الناتو إحنا تو مالتي سوس لذي تزارعوا كوجن بزح علينا ساعات قلنا سلزخنا كنت بيها كسب مينستر وزي حشم تمت نسو درجة نوح أب أخيباتنا هزبا كمبار يكون دحريون أخيباتنا هجدة زتلالو يخيد كم زنبلة كم خيد نجرني جميلني تذكر من النجار مالتي زي 10 عامات جلس بزح تتصاوبات نيرو يبحالي حكون خون خيلين حججن زيناي كناتنا إيرتران نايتب أن سلام وعلم مستفرمس حجس انتاي مخنيات يزلنا نتوم انسات نخي حد من نخي طفون كنقبروا له سي اذا كل سبب ستري زل هاي لنا مالتي نايتو دايركت اليزي اذا حطو زلوي كل تاكيو زلبس اذا حطو زالو انا خا اذا حطو زلني حجس كلمه سلام سدحان تصابوتات نيريو نايس تفلالي نبلينا حجكن نسو تودي እንዳተባሃለስ ንምንታይ እቲ ወሓዝና መንእስያት ደው ክብል መቅያራት ዘይተገበረ ንምንታይ ለውጥ ዘይተገበረ ሕጂ እዚ ኣብ ጎናይ ዝነበረ ሕቶ ንጹር ዝኾነ ሕቶ ዘለዎ ቅኑዕ ዝኾነ ሕቶ ዘለዎ ዘይተመለሰ ሕቶ ዘለዎ ከም ዝምንባሩ ንዓይነ ጌርኒ ኩሎም ኣብ ዘሎ ኣኸሚዮም ኢልኒ ምናልባት ምስኦምን ዕልል ገለ ምዃኑ ፈልጥ ማለት እዩ ኣብ ዋላ ቀልሚውን ቀኒ ኢዛ ኣኼባታት መስለኒ ጓይላን ገለውን ተሳቲፈ ነይረ እውን ትማሊልና ኣክቲቭ ፓርቲሲፓንት እዩ ማለት እዩ ግን ሕቶ ምስተባሃለ ግን ኢሉ ሓፋ ይበለን ሓካሕት እዚ ድምፅ ራድዮ ኤረናይ ተዋሁ ኦሬዲ አላሊኻና ለኻንዲኻ exactly ስለዚህ ተምስቕ ዝበሉውን ምስ ሕቶኦም የምስቕ ኢሎም ነይሮም ኢኻ ትብለኒ ዘለኻ ከምቲ ንዓኻ ዝዕለለካ ብጎንኻ ዝነበረ ሰብ እቶም ክሓቱ ዕድል ዝረኸቡ ኸ እንታይ ኢሎም እስኻ ዕድል ረኺብካ ዶ ጽቡቕ ሕቶ እዩ
እቶም ክሓትት ዕድል ዝረኸቡ ዳርጋ ገሊኦም ዳርጋ መብዛሕትኦም እቶም እታ ትብ ዝነበረት ነቲ ሕቶ ነቲ ኣኼባት መርሑ ዝነበረት ሓድነት ወይ ሓርነት ሽማ ጽቡቕ ጌረ ሓዝኮን ያቀታ ሓድነት ሽማ ስለኒ ንሳተዎ ዝነበረት ትጥዑም ዝነበረ ሰባት ዳርጋ መብዛሕትኦም ትፈልጦም ሰባት ምክንያቱ ብምንታይ ክትፈልጦ ንገሊኦም ሻሎ ሕጅዋላ ኣብቲ ዘለኻ መንሰይ ገለ ክበሃል ኩለቲ እቲ ሕቶታት ኢምፕላንትድ ዝኾነ ምዃኑ ትርዶ ኢኻ ሕጂ መጀመርታ ዕድል ተዋህቦ እንታይ ኢሉ ሓቲቱ ንሕናሲ እንታይና ክንገብር ከማ ወፃእ ዘለና ሰባሲ ካባና ትደልዮስ እንታይ እዩ በቃ እሱ ሕቶ ዘለና ኢሉ ማለት ሕጂ ድርዳእ ካሕቶ እዩ ተዋህቦ ሕቶ ይልካስ ዛረብ ትኽእልኻ እቲ ካልእ ግን ብዓብዩ ግን ብጣዕሚ ጽቡቕ ዝነበረ ነገር ሃዋሁ ዝነበረ ፖዚቲቭ ነገራት ናይ ዝውን እንታይ እዩ ገለገለ ሕቶታት እቲ ኩሉ ሰብ ሕቶ ስለ ዘለዎ ነቲ ሕቶ ገሊኦም ሰቕረብዎ ኣብ ውሽጡሲ መልሲ ሕቶ ናይቲ ካልእ ህዝቢ እውን ኣሎ ንኣብነት ሕጂ ሓደ ሕቶ ቀሪቡ ዝነበረ እንታይ ኢሉ ሕጂ ሓቲቱ ኣነስ ኢሉ ብዙሕ ወዲሱ ማለት እዩ ነቲ ዘሎ ስርዓት ሽዑ እንታይ ኢሉ ግን ሕጂስ ገለገለ ኣለዉ ቅዋም የለን ኣብ ኤርትራ ዙ ሕጂ ነዚኦም ኣነ ሕቶ የብለን ከምኡ ማለትሲ ናተይ ንዓይ ከይመስለካ ዓይነት ገይረዋ ግን ካልኦት ከም ዝድብልሎሞ ንዖም እንታይ መረዳእ ክዮም ኢሉ ሕጂ ንሳ ከዓ ኣብዚ እውን ኣመላለሰ ኣናታ እውን እንታይ ኢላቶም ማለት እዩ ኣብ ካልእ ዓድስ ደሓኒ ነይሩ ኢላቶም ብቐጥታስ ደሓቱ ሰባት ነይሮም ኣብዛኻትኩም ዳርጋ ነቲ ሕቶታስ ብጎቦ ጌርኩም ትሓቱ ወይላት ማለት እዩ ሕጂስ ቅዋም የለን ኣብ ኤርትራ ኢኻ ትብለን ዘለኻ ዓይነት ኢላቶም ሕጂ ማለሲ ኣብ 97 ዝተነድፈ ቅዋም ኣለና ህዝቢ ተኻታዓሉ ድሕሪ ግን ሽግር ኣጋጢምና ኢምፕሊመንት ክንገብሮ ይከኣልና ሕጂ ካብ 2015 ከዓ እዚ ሲቪላውን ገለን ዝብል ሕግታት ከኣኒ ዝተፈላለየ እንታይ ዝበሃራት እንዳውፃና ክንሰርሓሉ ጀሚርና ኣለና ናይቲ ሕጊ እንዳባውን ምስኡ ዝተተሓሓዘ ነገራትን ክነውፅእ ንፍትና ኣለና ኢላ ማለት እዩ ሕጂ ሓንቲ ካብተን ሕቶታት ሓንቲ ሓሲበ ዝነበርኩ ቀጻልነት ናይ እዚኣ ፎሎ ኣፕ ናይ እዚኣ ሞቲ ቅዋም ስበቲ ሲቪላዊ ሕጊ ተተኪኡ ይኽትብል ዘለኺ በቲ ኣብ 2015 ወፂና ትብል ዘለኺ ኣየድልን ይቅዋም ድሕሪ ሕጂ ድዩ እቲ መልስስ እንታይ እዩ ማለት ዋላስ ክንጽበይና ቅዋም ሕጂ ከምዚ ዓይነት ነገራት ነይሩ ሓንቲ እውን እንዳሓተተቶም እንታይ ኣነስ ንስኻትኩም ብጣዕሚ እደኽብረኩም በቃ 47 ዓመት ገለ ሓደ ሕጂ ትሳዋስ ናይ መመረቕታስ 47 ዓመት በቃ ነዚ ሃገር ብሰርሓላ በቃ ዓብ ሰብኣይ ርእዮስ በቃ ንስኻትኩም ሕጂ ዝተዓብዩ ኣለኹም በቃ ሌጋስናትኩም ከመይ ጌርና ሓሊና ኣኽቢርና ክነብለኩም ምስ በለታ ሽዑ ሚኒስትር ፎዚያ ሓሽም ከዓ እንታይ ኢላ መሊሳ እዚ ኻስ ብጣዕሚ በቃ ከምቲ ዝበልኩ ቀዲመሲ ተኽትሓትዎ ትደልዩስ በቃ ብፅቡቕ ኣማቒርኩም እምበረይ ሕቶስ ኣለኩም ንሱ ከዓኒ ዓብይኹም ይኣኽለኩም ኮፍ ዶ ይትብሉ ነቶም መንስያ ደይትብዎም ይኽትብልና ደለኺ ኢላታ ማለት እዩ እዚ እውን ሕቶ ናይቲ ህዝቢ እዩ ባዕሉ ሕጂ ነዚ ከዓ በቃ ማለሲ ኣነ ብዝተኻእለኒ ማለሲ እቲ ታሕቲ ዘሎስ ብኣገልግሎት ድዮም ወይ ብመንስያት ክንትሕዞ ንፍትና ኣለና ማለሲ ግዜ ወሲድና ክንከውን ንኽእል ኢና ዕድመ እውን ከይዳ ኣሎ ኣብ ረኸና እውን ክጠልመና ይኽእል እዩ ግን ሕጂ ግን ማለሲ ገና ሓይሊ ኣለና ቆሩብ ክንከይድ ኢና ዝብል ዓይነት ነገር ነይሩ ካብዚኦም ኩሎም ንሕና ብዙሕ ግዜ እውን ኢድና ሓፍ ነብል ነርና ወላ ሓደ ዕድል ግን ኣይተዋህበና ካልኦት እውን ዝሓቱ ነይሮም ብፍላይ ሓደ ሽማግለ ሰብኣይ ዝሓትትዎ ብድሕሪኦም ተሕቶ እውን ጠጠው ኣቢሎሞ ዳርጋ ቀቅድመታ ናይ መጨረሽታ ማለት እዩ ዝሓተተ ሰብኣይ ብዕድመ ፀገቡ ዓብ ሰብኣዮም ነይሮም ንመጀመርታ ግዜ ኣብ 20 ዓመት ኣኼባ መፅኢሎም ኣብ ቨርጂንያ ዝቕመጡ ሰብኣዮም ንሶም እዮም ፕሮባብሊ ራንደም ዝተዋህቦም ዕድል ተዋህበቶም ሓን ካብ ኩሉ ዝረኣኽቦ ማለት እዩ ምክንያቱ ንገሊኦም እዛ ነቲ ፕሮግራም ትምርሕ ዝነበረት ሓፍትና እሳ ጥራሕ ዘይኮነት ትፈልጦምሲ ፎዚያ ሓሽም ሚኒስትር ፎዚያ ሓሽም ትፈልጦም እዮም ገሊኦም ቶም ሕቶ ዝዋሃቡ ዝነበሩ ካሕቶ ዕድል ዝዋሃቡ ዝነበሩ ክሳብ ክንደይ ኢነር ሰርክል ምንባሩ እቲ እንታይ ዝበሃል ከርኢ ይኽእል ማለት እዩ እዚኦም ሰብኣይ ግን እንዳሓትትዎ ሕቶ እንታይ እዮም ኢሎም ኣነስ እዚ ናይ ዳላስ ርእዮ ብጣዕሚ ተሃንጤ ኣብዛ ኣኼባ ዝኽመፅእ ተሳቲፈ ይፈልጥኒ ሕጂ ክሳተፍ ኣለኒ ኢለ ብጣዕሚ ተሃንጤ መፅእ እዚኦም ሰብኣይ እንታይ ኢሎም ማለት እዩ ኣነ ብ20 ዓመቴ ንመጀመርታ ግዜ ብኣኼባ ዝሳተፍ ዘለኹ ብጣዕሚ ተሃንጤ እዚ ናይ ዳላስ ምስ ረኣኽቦ ኢሎም ሕጂ ግን ሓደ ድሬ ዘለኹሲ ብፍላይ ድሕሪ እዚ ናይ ኢትዮጵያን ናይ ኤርትራን ሰላም ምፍራሙስ ኣብ መሪሕነት ይኹን ኣብ ህዝብስ ምምቕቓል ኣሎ ሕጂ ኣብ መሪሕነት ናብ ህዝብ ምምቕቓል ኣሎ ኣነ ብናተይ ርእይቶ እዩ እዚ ምምቕቓል ነዚ ምምቕቓል እዚ ክትብድህዎ ተዳኹምኩም ሲ ናይ ፖሊሲ ቼንጅስ ከተምፅኡ ክትክእሉ ኣለኩም ናይ ፖሊሲ ለውጥስ ክመፅእ ክኽእል ኣለዎ ብዘይ ናይ ፖሊሲ ለውጥስ ነዚ ህዝቢ ሓደ ክትገብሮ ይትኽእልና ሓደ ከይኮንና ከዓ ንቕድሚት ክንከይዳ ንኽእል ሕጂ ዘምፃና ነገር ኣሎ እቲ ናይ ፖሊሲ ቼንጅ ከተምፅኡስ ድልዋ ዲኹም እንታይ ክንዝተሓሰበ ነገር ኣሎ ኢሉ ሓቲቱ ማለት እዩ
بدعم صبح حتى ولا بخوم يخون بدحريو بزدلكم عدل كنبكمنا عمي سماكمنا كنبكمنا قد إلى نيراون دحرين تصفى غيرنا نيرنا بتناتنا زنبر الشنخي مالتي أنا زنبر كوشنخ أيتملستن بدحري زم صباي مالتي دحريون حطوا لنا بلو نيرون أبتخال قتمي ألاتنا نباق نسجرنا خلو حطوا لنا بلو نيرون بحال حري حسب تباهلو قتمي نوح قتمي بباحن تحفتنا سلست أربعة قتمنا يساوانا قلنا كساب أخلكي ودي خان معت كتصل لنا خصاب زلوا مالتي دحريو حطوا لنا تباهلو بدحريون قربعة وعام مسبلة دحريون تايلا نتمدرك تمر حزنا برس مو حري حسب متصنحو تبقون خيدا لنا مش حجي حسب متصنحو إلا شعو سبكا أوكي معدل كتبرنا مالتي لنا تسبع بقى حجي متقالد في مينستر فوزي حاشم كتزالب لأن أوتوماتيكاري بقى ودينا هنا حجي من ما ينقبل لنا إذا مالتي حجي تحطوا لنا أنا ترحكم كنت بالنيرة مالتي عاويلهم زبلو زنورو دك أنستيو النيرن كانوا تبعت بالنيرة مالتي كابتن دليت فتحي بزيكا خزعات وسب نيرو دي نيرو مخونو إلي حسب جن أنا زفلتهم جن أي نبر أنا زرع أخو مرة عقيبات زموتو أبزي تايز بحال درع أخوهم سبعة أي نبر جن حتى لنا زبلو زنبرون ولا أبتنا دليت فتحي ليت تنبرو تيل حتى زرلوهم سبعة عقيبات زنبرون كون غير إلي حسب قاليمون حتى زرلوهم إرتان أبتي نايد دليت فتحي جن أكتب بيكونو كون يخلو من الوقت أنا زي فلتكم كون يخلو مالتي جن أبزي لحدث عامة فرعان عامت قد زخون الأخيوات جن درع خوسب جن ينبرن أو مالتي أقعد أمي نيرو مم خد بوتا لحر كم سمع كون أنا ترحكم كون كارلوس أتو ونايتين كنيرهم بتعايز نبورو جن مالسي I think أب مستي سرعة تصنحون وستيل مستي سرعة اللون كوني خلو كريمون إرتراوين كونهم أخيبا مينستري نايمنج ستيرتات متساعد لهم لذي كتونا خن حتى لهم تزر لهم كوننا خيل بالي تزمبر بن عدلتو هبهم سوات زغد صارن زفلوتهم سبات إيوم زحتو تري خلق مالتي سلذي already implanted زخنة أب استفراري بوتا كفاد بالكام تنحكا بحر تسوى معنا نقدر كون خيلي نالوات وحداتون حدا ويكلتون استوهبوا هارود كون خيلي يمكن أرجع مبزحتو already زتخشنا أجابي نيرو بدالاس زترأي خدقام يهم حاسيبكم سلازتناي دالاس مولع ينيرمبر تسرعات بهريو أيك أيران ينخن بالنخلمو سخاتكم بعد تقلالي تجاب قالسي إن خالقتون حاتي ميزحتو زيا نزي جواب كم حدا جواب قالسي زدقفو خاب كلتيو دقامو خاب كلتيو جوجلتات اللو تم حلفات تقامتي ويحلفات دقفت زبهالو نزي خمسة عينت كقامو سميعمو تايري تخصخا كمي يا بريهاس كتحطم أوشت هقدف دلو نابنت كم زي عبدالله زترأي تقامتي أتيوم أوخ حاتو فتيوم كتصوروا ويكالون بزوح تقامتات سمعنا مالتي الدحريو أبت محبرة مرة خبيتات كابتم تقامتو خا أبداس نهقدف كيت كاز مزلوت يلن يلومون نتم خاد أو خيت كامحتات تقامو سبات اللو سخان تايري تخا تبقى الله I think بدعم تبقى حتى انتايو ناتيري اسم انتايو نمتاي تخيلي زي قد علامة نمتاي تخيل من الوقت تقاون كم لسر كالكاس اللي تخيل أيكون هاجرنا إرترا تتحيزات تزر الحجز بحد سرعة راح زيكونس بحد سرعة ولاتهم من سرعة نبعدوس أقول لغنا عقمن حيلنا لهم ديون ساعتهم من حتى تكملسوا نجارات لو تخمسوا زبل ونبعدو أنا حتى ملكتي كن زعابي تخيل كل جيزة نتزبي هزبي إرترا بستعقبله كده لك بحالي أنا مخنياتو نتزبي أخذ خير أبتوباتي كونكا إذا حجب قرنا يزنبره إرتراوي أبوز وركخي حتى يكلني نسو نعم مخنياتو بزح استفلا لي نجارات فرحان بحزون نجارات كل يخيل دارك مبزحتهم كم عينة نجارات مالتي مخنياتو حتى حاتي توسي من الوقت بخار عين زي الرأي صباحنا جهون كم دستبولوس مرأتيو قوت ويزر لو نبرت زر لو جزع كورسن ديو تحزن ديو نسخن تاخ جبر ويدي سبدي مريت وي بوند زخفر كله مريت تبرلو خزبل استفلا لي روحات عدلو سبعو يرخون خيري زم صاد زياتهم حتى خلوهم حتىهم قدلو حتى يكونهم بعد يجن أتي زوسدنا أنا حتى ونحاسب الزنوركو تلا أنا جريك تصبح كويني سمعني مخنياتو زقات عامزون كتكملوا تصبح أصل زقنا مالتي نتي تزنبرة انتهيز بهالكبر كداوي نجر أنا تتبين لي استفر عليه نجرات كمزي كابرياليتي زوات كاب حكي زوات كاب كوننت زوات نجرات كمزي وهاب استفر عليه مجلسات تتبيو نجري جن أتي حكي انتهي مخانو أبي أب جراوند خمسة لو بعبي ونحناون مالس تدم بفتح زدل زلون
ንባዕሉ ሃገሩ ዘፍቅር ፍትሒ ዝናፍቕ ብስነ ስርዓት ሕቱ ዝሓትት በጋባብነት ሃገር እውን ብዝተኻኣሎ ግዜ ኣብ ዝነበረሉ እዋን ናብ ሃገር እውን ዘበርከተ ምዃኑ ክጠቅስ እዩ ሓደ ካብቲ ናቲ ዕላማ ዝነበረ ስለዚ እዚ ሲ ነቲ ሕቶ ሓቲትካስ መልሲ ክትረክብ ክፍትሓልካ ዘይኮነሲ እቲ ክሓትዎ ዘይክእሉ ተኣኺባ ተኣኪቦም ዘለዉ ሕቶኦም ምሕታት እዩ ብዓብኡ ኸ ናይቲ ኣብ ህዝብና ተዓፊኑ ዘሎ ክሓትት ዘይክእል ኣብ ውሽጢ ዓዲ ዘሎ ድምፂ ክገብር ዘይከኣለ ድምፂ ንምዃኑ ኣነ ክሓቱ ሓሲበ ዝነበርኩ ነገር እንታይ ክብሉ ሓሲበ ዝነበርኩ ሽዑ ኣነ ሰንበት ስለ ዝነበረ ንግሆ ቤተክርስትያን ውዒለ ኣነ ካብ ቤተክርስትያን ኢና ውዒለ ኣብ ኤርትራ ግን ከምኡ ክገብር ኣይክእል እዚ ሲ ኣብ ዓደይ ኣብቲ መድሓንተይ ዝተቐበረሉ ዓዲ ኣብቲ ዝተወለድ ኩሉን ዝዓበ ኩሉን ዓዲ እዚ ዕድል ዝኽረኽቦ ይክእል ኣብያተ ክርስትያናትና ተዓፂ ክኸይድ እውን ኣይክእልን ኢና ድሕሪኡ ከዓኒ ንሓንቲ ሚኒስትር ናይ መንግስቲ እውን ሕቶ ዘለና ሕቶ ሓቲተስ ብሰላም ክነብር እውን ኣይክእልን ኣብ ውሽጢ ኤርትራ ኮይነ ስለዚ ኣነ ግን ሕጂ ሓቶ ሓቲተስ ብሰላም ክነብረሉ ብዝኽእል ኣብ ደየስከኣና ዓዲ ኮይነስ ይሓትት ኣለኹ ማለት እዩ ዝሕዝን ነገር ኣብ ዓደይ ዘይኮንኩ ዘየስከኣኒ ኮይነ ዘለኹስ ኣብ ዓዲ ጓና ምዃኑ ሓደ ገብሮ ሓሲበ ዝነበርኩ ማለት እዩ ካልኣይ ከዓኒ ብዛዕባ ሓደ ካብቲ ዘገረመኒ ነገር ማለት እዩ ዓብ ክስተት ተፈፂሙ ብዛ ዓመት እዚ ናይ ኤርትራ ናይ ኢትዮጵያን ዝነበረ ናይ ዶብ ሕቶ ክሳብ ሕጂ እቲ ናይ ዶብ ሕቶ ኣሎ ክሳብ ሕጂ ቦርደር ኣይተሓንፀፀን ብዛዕባ ዝወላሕ ሕቶ ዝተሓተተይ ነገር ኣይነበረና ስለዚ ክሓቶ ዝግባአና ኣነ እየ ነይረ ማለት እዩ ኢላ ሓሲበ እቲ ኣጋጣሚ ትክጥቀመሉ ካልኣይ ከዓ ናይ ኤርትራ ናይ ኢትዮጵያ ኔቪ ናቫል ፎርስ ክወፅእ ተባሂሉ ወይ ከዓ ሓይሊ ባሕሪ ክወፅእ እዩ ክቋቋም ተባሂሉ ከምዛ ዓይነት ናይ ኢትዮጵያ መንግስቲ ከምዛ ዓይነት ሞራል ዳሃቦ ኮነ ካብ ዝኽኸይድ እንታይ እዩ እቲ ሓይሊ ባሕሪ ኣበይ ዝምስረት ዝብል ካብ መንግስቲ ኤርትራ ሰማዕናይ ነገር የለን ካብ ናይ ጅቡቲ ፕሬዚደንት ጥራሕና ሰሚዕና ኣብ ባፅዕ ከም ዝምስረት እዚ ክሓቅነት ኣለዎ ንምንታይ ንህዝቢ ዝተሓበረ እንታይ እዩ እዚ ኸንዓና ነታ ናይ ኤርትራ ሴኪሪቲ ኣብ ሓደጋ ዘውድቕ ኣይኮነን መንግስቲ ኤርትራ ብዛዕባ እንታይ እዩ ዝብል ዘሎ ዝብል ሕቶታት እዩ ክሓትት ተዳለየ ዝነበርኩ ማለት እዩ ሕጂ ናብታ ሕቶ ክመልስ ክኸውን ተስፋ ይገብር ግን ንምንታይ ናብኡ ትኸይድ ዝብልሲ ሓደ ሃገሩ ዘፍቅር ኣብ ግቡኡ ዝፈፀመ ሃገር ኣብ ዝሓተተቶ ዝተሳተፈ ዝተታሰብኩ ምዃነይ ነጊረ ኣባል ሓሙሻይ ዙርያ ሃገራዊ ኣገልግሎት ምዃነይ ነጊረ ኣብ ኤርትራውን ኣብ ዝነበረኒ ዕድል ዝገበርክዎ ነዝበይን ነቶም ንኣሽቱ ኣሕዋተይን ንምምሃርን ካልእ ንምግባርን ዝገበርኩ ኣበርክቶ ነጊረ ሕጂ ከዓ ንፍትሒ ዝሓትት ዘለኹ ሰበ እዚ ንዝንጋዕ ሕቶታት ኣለኒ ኢለ ክጠቅስ ሓሲበ ማለት እዩ ስለዚ ምኻድሲ ኣዝዩ ኣገዳሲ ነገር እዩ ምክንያቱ ነቲ ዘሎ መንግስቲ ወይ ነቲ ስርዓት ዘይኮነስ ነቲ ህዝቢ ኢኻ ትኸስቦ ማለት እዩ ብምኻድካ ኣቶ ከሰተ በራኺ ሕቶኻ ብመገዲ ሬድዮ ሮና ፀቢቖም ንብዙሓት ከም ንሰምዑ ክንገብር ኢና የቐኒየለይ እንታይ ኣለሞ መጠቃለሊ ክትብሎ ትደሊ ወዲኤ ኣነ ሳያ ነራታ ቀንዲ መራኸቢትና ናይ ሎሚ ፅቡቅ ኣለኺ ኣብዚኣ ምስታ ናይ ታሕቲ ኣክቹዋሊ ንእሽተይ ገእተዋ ኣብዚኣ መወዳእታ ክብላ ዝደሊ ነገር እንታይ እያ ብፍላይ ነቲ ምስ ህዝቡ ዘይወገነ ዘሎ ጌና ወይ እውን ኣብ ማዕዶ ኮይኑ ዝዕዘብ ዘሎ ምናልባት ነቲ መንግስቲ ዘይድግፎ ነቲ ዝካየድ ዘሎ ነገራት ዘይድግፎ እቲ መከራ ናይቲ ህዝቢ ዘሰክፎ ናይ መከራ ናይቲ ህዝቢ ድቃስ ተኸዶ ግን ምናልባት ብዝተፈላለየ ሕቶታት ኣብቲ ናይ ደንቢ ፍትሒ ዘሎ ክኸውን ይኽእል ወይ ብዝተፈላለየ መገዲ ወፂ ኣብ ጎኒ ህዝቡ ኮይኑ ጉዳይ ህዝቡ ዘይጣበቕ ዘሎ ኤርትራዊ ንዕኡ ዝብሎ እንተደኣ ኣሊምኒ ዝኾነ ይኹን ነገር ሃጓታት እንተደኣ ሃልዩ ንሕና ምስቲ መፃና እዩ ዝምላእ ማለት ምናልባት ዝረኣናዮ ነገራት ክተዓረረ ዘለዎ ነገር እንተደኣ ሃልዩ መፂኦም ከተዓራርዩ ከም ዘለዎም ምክንያቱ እዚ ነገር እዚ ዕውት ዝኸውን ህዝብና ከዓኒ ባሕርነት ኣብቲ ዋላ ብዛ ኣኼባ ዝሳተፍናዮም ብዙሕ ሕድሪ ስዋኣት ከም ዘለና ይበሃል ነይሩ እቲ ዝዓበየ ሕድሪ ስዋኣትና እቶም ብሂወት ዘለዉ ብነፃነትን ባሕርነትን ክንቀሳቀሱን ክነብሩን ምግባር እዩ እዚ ሕጂ ንሪኦ ዘለና ግን ካብኡ ኣዝዩ ዝረሓቐ ነገር እዩ ማለት እዩ ስለዚ ነዚ እንተደኣ ክውን ክንገብር ተደኣ ኮይና ኩላትና እጃምና ክነበረክብ ኩላትና ዝከኣለና ነገር ክንገብር እታ ነቲ ክዛረባ ዘይክእለሉ ቦታ ዘሎ ኣብ ውሽጢ ኤርትራ ዘሎ ንሕና እንተደኣ ተዛሪብናሉ እዚ እውን ንባዕሉ ሓደ ሓጋዚ ነገር ከም ምዃኑ ብፍላይ ከዓ ኣብ ዝቐረባ እዋን ሕጂ ብግዜ ደርጊ ጥራሕ ዝስማዕ ዝነበረ ምውራስ ቤት ትምህርትታት ምውራስ ዝተፈላለየ ናይ መንፈሳዊ ትካላት ካብ ናይ ዳልኣለ ስላላመ ጀሚርካ ካብ ናይ ካቶሊክ ሕጂ ከዓ ናይ ብፌዝ ሚሽን ዝመሓደራ ቤት ትምህርትታት እውን ረክብኩም ዝተባሃለ ዜናታት ሰሚዕና ኣለና ኣብዚ ግዜ እዚ ንኩላትና በብሪጋ ዝትንክፈና ዘሎ ነገር ኩላትና ሓቢርና ክንቃለሶ ዘይክእልና ኩላትና ሓቢርና ድምፅና ክነስምዕ ዘይክእልና ኩሉ ግዜ እንዳማረርና ክንነብር ክንግደድ ኢና ማለት እዩ ስለዚ ኩላትና ምስተኻልና እጃምና ክነበርክ ኩላትና ምስተኻልና ድምፅና ተዳስሚዕና ምፍትሕና ህዝብና ኣብ
ቀረባ እዋን እዩ ዘሎ ክብል ደሊ ይቀኒለ ኣቶ ኸሰተ ካብቶም ወከልቲ ህዝቢ ሜሪላንድን ዲስን ቨርጂኒያን ከባቢ ዘለኹም ኢኹም ንጹፍ ምንቅስቃስ ትገብርኹም ዘለኹም ሰሚዕ ኣለኹ ዓወትና ሳልጦን ምንየልኩም ኣብ ካልእ ዝሰፍሐ ኣጋጣሚ ክንራኸብ ተስፋ ገብር يقنيلي كبرت هابلي هاند بدوي لي حتيتك فقادنيا سلازخون كمشم سمعت ريدي إرنا أصبيعي مسجنا كادلي يقنيلي حرقو بفلاي كانتي أب نهزب أخيبات أباهيلو بزعبا حزبنا بزعبا تأمكرا زلو نحو وكيدنا حتو حتى تراليز نبركو كحتو زيكالكو جنكا نعو نهزبي كوات نتحتو سلازخالكي يمسكنكي خالقي زي فنرهب كاتسفا قبر زي دمت راديو إيراناي كبرى سبعتنا أو قد أخيبا منستر فتحي وزير فوزية حاشم زتقري كلاين ودتان كفال مدبنا بزي ودع بخال مدب كساب نراخد سلام كني